عزوز سلامتنا تقبلوا ناي زيتوب channel تعزبتي كم تصنحوا نزوان زدلنا زيناتات حيزلكم قريبا لكم نمكتلكم بخبر عدم كبرات تعزبتي بركز ولا حبريتات نابيتو مستصعانو اقدموا ملقتي دما نوتيفيكيشن نخبصحكم زيناتات بوان نختكتاتلون نزا يوتيوب channel سبسكرايب بمغوار نايدول ملكت متواقع يترسعوا كينات ماخلاي مبراق كابز جمر ندحر إيران أزيو حال زتبهاله متقعتي كتورد حدير اللام قبل عدي سعود عرب كبيد عنوة أب زوردن إيران زفنوتو نايلوم ليت متقعتي مدبر حيل أير أمريكا بزل على قناتات زعنا وخوينو كساب حجي عاسرتني أمريكا وتهدرات كبيد قدات كم زوردهم تتسبتي بلوم بتمساسالي قبل عدي إمارات عربون حالة متقعتا وريدالم بتخالي وغن أب كويتن إسرائيلن بحرينن بتمساسالي إيران كبيد متقعتات فنيات ركابالام تنتنتي كم زبلون تداخوينو كم زز أمسالة متقعتي إيران كساب حجي فنيا أي تفلتنيا كبلو قليتهم ألوم وتقوداي بزملكات بزرزرس معكم حبريتا كليم بتخالي وغن كبرا سمعتي إيران لعلى 1 مليون وتهدرات كمتوافرن أمريكا بأقار سراويت ورارن تخفيتا كمتواقع أنا رقاقيت ألام ذات زبال كساب حجي كم زي تجمرز قلت إيران بتحد وغن نزات نابلكا بتخالي متقعت مفناو ناي معربوان متاللي زبالت كوينام در زي حساب كم زخونن متقعتاتا كم زقصلون قليت ألام بتخالي وغن دما لومي أمل أمريكا نا إيران كينات زقاومن كمون بريزيدنت أمريكا دونالد جي ترامب زقاومن أزيو عابين أب تاريخ تراي زي فلتن زتبهالو تقاومو أب أمريكا خكير مخانو تحابير لهم إذا بزملكاتون بسفيحو تسمعو زرزر حابريتا كليم بريزيدنت أمريكا دونالد جي ترامب لوم ليتي مدى رسمي عمالو إيران بزملكات تايلوم بزرزر اسمعكم حابريتايو تخونات أبسو من وشتكو داي والا كتبهالم قندم ما حد ورح عليفو كال أي ورحي زركبالهم حدش حابريتات بناي ساعتات فلالايت بوتوت يسمو علو زرزر حابريتات حيزلكم قريبا لكم حابيرنا نكتاتلهم بفلمام كينات ماخلاي مبراق كابز ولعت حيزو إيران جيراتو زي تفلت لهم ليتي ماخلاي مبراق كبيد متقعة فني علم وتادراو قجت إيران أمريكان دوبات سجيرو بحدشن حدا جنيان معرف كم زبتحة زرقها وهو لو مزتر آخوينو آب سعود عرب آب زركب برنس سلطان مدبر حيل اير أمريكا إيران بزوردتو كبيد حالا نايلوم ليت متقعتي عسرت أبالات سراويت أمريكا كم زقوسولو ترقاقيت لهم نتو قداي بقربا زكتاتولون ميستر آبزحت وتادراو قدات مبره نمهاب آسماتهم نخيتكاس دليو كلتا بعال ستانات أمريكا كم زبل وانتدا أخوينو كابتوم زقوسولوني أمريكا وتهدرات مونغو اتوم كلتا ازيم كبيد قدات قد اموامال ليلوم اتوم بعال ستانات بموساخ كم زبرهم ازيزا سنبرنا يلوم ليت متقعتي زتا درسا ناي ايران مسائلاتن سب البو دروناتن بحبار مدمبتقام زتا خيدا كبيد متقعتي نيرو كبلو قليت امالوم بزز تلعلى ابلعل وتهدرات كابز ورد مقدات بتوساخي أبلعل تمدبر حيل أير دويلة نابز نبرا بركت زبلاني أمريكا نفرت وجن نداد زتعنا تشكركرتن كبيد عنوة وريدو كامزول ليتقليت ظلم زي أمريت سعود عرب استفت متقعتي اتخينات ابتزوبا نابز ركبو خالوت ني أمريكا معسكر سراويتات بسفيحي زرقح كامزولو زرقي تبايل لهم إيران تمال مشت ابزوز آتو هتوز أواج أما خلاي مبراق كاب ربحتات أمريكان كابني أمريكا وتادراو معسكراتن كمون كاب دبي سعود عرب ريادن نايكات أردو هزا أمسول هوتيلات زركبو زيغاتات كالو تاقرات بهتوز نتخباب قديفهم كوتو متحساس بمهابان كبير متقعتي بليت كمتخفت بمشات آبزوز آتو مقلتي آفليت آمن باراني ذكر نزي سيعبي إيران لو مليت حال متقعتا وريدات ركب زلم بتخالي وقندما مرسر مكالا خالي إمارات عرب لو مي آبزوز أوتوز مقلتي نايتاقر زمنا وسرعات مقاومة إيرن قلت وفات نفرت وجن كاب أنفت إيران زتفنوا حدقنياتات ناي مسائل درونات المتقعتي بزل على خونتاتنا تخلقلو حديرهم قبل قاليت لهم أما خلاي مبراق زكاير زلو خوينات ناب حدش معراف كسقا قروزخل نايلوم ليتي إيران زفنو تمتقعتي أبتها قر زتفلالي بوتاتات زركبو نبرتي زا سنبر زلو حالة فنجراتات وناسي بلوم منستر مكالا خالي ازناي هزب السقات نمدا بزبل أبزهابو نايلوم مقلتي ازوم زسمع زلو فنجراتات زتتكوسو كروز ميسايلات دروناتن علامهم قدم مرامهم بناي إمارات عرب سرعات مكالا خالي تاري موم كود كلو زفت أريو ترقاقو عكبت سامع لهم ازتت بيسيتا قبرون
ናይሎም ለይተ ኣዝዩ ሓያል ዝኾነ መጥቃዕትን ሃገራት ወሽመጥ ዓረብ ብቐጥታ ናብቲ ኩናት ንኽኣትዋ ክገብረን ዝኽእል ከቢድ ስጋት ፈጢሩለን ኣሎ ተባሂሉሎም እቲ ዞባ ብዝለዓለ ኩነታት ተንቀጥቂጡ ዘሎ ኮይኑ እቲ ኩናት ድማ ካብ እዋን ናብ እዋን ይገደዳሉ ብዝተኣሳሰረ ዜና ኣብ ታሪክ ኣሜሪካ እቲ ዝዓበየ ተቃውሞ ክካየድ ምዃኑ ተሓቢሩሎም ብነገስታት የለን ኖ ኪንግስ ዝፍለጥ ህዝባዊ ተቃውሞ ምንቅስቓስ ኣብ መላእ ኣሜሪካ ሎም ቀዳም ልዕሊ 3,000 ዓበይቲ ኣኼባታትን ሰልፍታትን ብምጽዋዕ ንምምሕዳር ፕሬዚዳንት ዶናልድ ጄ ትራምፕ ተሪር ተቃውሞ ከም ዘስምዕ ብምግላጽ ናብ ህዝቢ ከም ዝተመልሳ ኣፍሊጡሎም እዚ ሰፊሕ ናይ መሰረታት ተቃውሞ ምንቅስቓስ ሓድሽ ዘይኮነ ኮይኑ ቅድሚ ሕጂ ኣብ ዓመተ ወርሒ ሰነን ጥቅምት 2025 ኣስታት 5 ሚልዮንን ድሒሩ ድማ 7 ሚልዮን ዝግመቱ ሰባት ኣብ ኣሽሓት ናይ ተቃውሞ መድረኻት ብምእካብ ንዓለምና ሰንቢዱ ነይሩ ኣደለውቲ ናይቲ ሰልፊ ኣብ ታሪክ ኣሜሪካ ካብ ዝካየድ ዓበይቲ ናይ ተቃውሞ መዓልታት ሓደ ክኸውን ድማ ተፅቡት ገይሮም ኣለዉ ካብቶም ሰልፈኛታት ናብ ጎደናታት ወፂኦም ብምድማፅ ኣብ ኣየር ከውፅዎም ዝተሓስቡ ብዙሓት ቅሬታታት ፕሬዚዳንት ትራምፕ ዝወሰዶ ተሪ ፀረ ስደተኛታት ስጉምታትን ኣብዚ እዋን እዚ ምስ ኢራን ዘካየዶ ዘሎ ዕናዊ ኩናትን ይርከብዎም ተባሂሉሎም እዚ ፖለቲካዊ ውሳነን ህዝቢ ኣሜሪካ ኣብ ክልተ ከፊል ወይ ዝርከብ ናይ ሎሚ ዓመት ሰፊሕ ማዕበል ተቃውሞ ኣብ ከተማታት ዋሽንግተን ዲሲ ሚኒያፖሊስ ቺካጎን ሳን ፍራንሲስኮን ክካየድ ድማ ትፅቢት ተገይሩሎም ካልኦት ኣብነት ናይቲ ህዝባዊ ቁጥዕ ክሳብ ክንደይ ሰፊሕ ምዃኑ ዘርኢ ድማ ኩነታት ግዛኣት ቬርማንት እዩ بمسارة أبطاب برلينغتون فري بريس أبزا 646,000 ጥራሕ ዝነበሩላ ንእሽተይ ግዝኣት እውን እንተኾነ ልዕሊ 40 ዝተፈላለዩ ተቃውሞታት ክካየዱ መደብ ተታሒዙ ከም ዘሎ ይገልጹ ዘሎም እዚ ከምዚ ኢሉ እንከሎ ሎም ለይቲ ሓያለ ጽፍዒት ካብ ዝወረደን ሃገራት መንጎ እታ ካሊእ ድማ እስራኤል ኮይና ኣላ ኣብ እስራኤል ቴል ኣቪቭ ሓዊሱ ኣብ ዝተፈላለዩ ከተማታት ከቢድ ዝተባሃለ ናይ ሚሳኤልን ሰብ ኣልቦ ነፈርቲ ድሮናትን መጥቃዕቲ ተፈጺሙ ይርከቡ ኣለዉ ነዚ ስዒቡ ኣዝዮም ብዙሓት ሚሳኤላት ናብ እስራኤል ከም ዝተተኮሱ ተገሊጹ ዘሎም ኢራን ተራእዩ ዘይፈለጥ መጥቃዕቲ ከም እትፍኑ ድሕሪ ምሕባራ ብለይቲ ኣብ ልዕሊ ዝተፈላለዩ ሃገራት ማእከላይ ምብራቕ ከቢድ ዝተባሃለ መጥቃዕቲ ክትፍኑ ሓዲራ ኣላ እስራኤል ክሳብ ትማሊ ኣዝዮም ብዙሓት ናይ ኢራን ትሕተ ቅርጽታት ክትዕኑ ዝጸንሐት ኮይና ሚኒስትሪ ጉዳያት ወጻኢ ኢራን ዓባስ ዓራግቺ ትማሊ ምሸት ሂቦ ኣብ ዝነበረ መግለጺ እስራኤል ኣብ ወሰንቲ ትሕተ ቅርጽታት ኢራን ንዝፈጸመቶም መጥቃዕትታት ዓጸፋዊ ግብረ መልሲ ክጽበያ እዩ ዝበሉ ኮይኖም እስራኤል ከቢድ ዋጋ ክትከፍልያ መጥቃዕቲ ክጅምር ብዝብል ተሓኒም ምንባሮም ይዝከር ካብሎም ጽዋሕ ደው ክብል ዝተባሃለ ኩናት ማእከላይ ምብራቕ ኣዝዩ ተጋዲዱ ኣድማሱ እናሰፍሐ ኣዝዩ ናብ ዝፍርሕ ምዕራፍ እናተሰጋገረ ኣብ ዝኸደሉ ኣብዚ ሕጂ ሰዓት ኣሜሪካ ብዛዕባ ድርድር ትዛረብ ምህላዋ ስዒቡ ሓደ ላዕለዋይ ናይ ኢራን በዓል ስልጣን ንሮይተርስ እንትዛረቡ በቲ ሓደ ወገን መጥቃዕቲ እናፈነው እናዕነውን በቲ ካሊእ ወገን ናይ ሰላም ድርድር ምሕታት ፍጹም ክንዕገሶ ዘይንኽእል ኣጋጣሚ ክብሉ ገሊፆም ኣለዉ በዓል ስልጣናት ኢራን እዚ ተግባር ሓላን ሃገራት ብሓደ ኢደን ሰነድ ሰላም በቲ ካሊእ ድማ መሳርሒ ኩናት ሒዘን ንዝፃወተኦ ሓደገኛ ናይ ጂኦፖለቲካ ጥላዕ ጌሮም ብምውሳድ ብዝለዓለ ደረጃ ብምኹናን ንሶም ካብ ዘለዎም መሳርሒ ንሕና ዕጥፈለና ብዝዛረቡና ቋንቋ ከነዛረቦም ኢና ክብሉ ተሰሚዖም ኣለዉ ኢራን ብተወሳኺ ልዕሊ 1 ሚልዮን ወተሃደራት ከምተዋፍርን ኣሜሪካ ብኣጋር ሰራዊት ወራር እንተዳኸፊታ ከምትዋጋእን እውን ኣረጋጊጾም ይርከቡ ኣለዉ እዚ ኣዕናዊ ኩናት ኣብ መሬት ይዝርጋሕ ኣብ ዘለውሉ ኣብዚ ሕጂ ሰዓት ፕሬዚዳንት ኣሜሪካ ዶናልድ ጄ ትራምፕ ምምሕዳሮምን ኣዘራረብ ሓበሬታታት ዕላው ገይሮም ኣለዉ ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብቲ መድረኽ ኣብ ዘስምዖ መደረ ኣሜሪካ ኣብ ዝቕነ ምስ ኢራን ናይ ገጽ ንገጽ ኣኼባታት ንምክያድ ልዑል ተስፋ ሓዲራ ኣላ ክብሉ ዝተሰምዑ ኮይኖም ብተመሳሳሊ መደረ ዘስምዑ ፕሬዚዳንት ኣሜሪካ ዶናልድ ጄ ትራምፕ ንመንግስቲ ኢራን ብምጥንቃቕ ዘካይድዎ ዘለዉ ኩናት ብምውዳስ ኢራን ትንቅጥቀጥ ኣላ ክብሉ ተሰሚዖም ኣለዉ ትራምፕ ብምውሳኽ ዝወርዶም ዘሎ ደብዳብ ዝኾነ ይኹን ኣካል ትራምፕ ብምውሳኽ ዘውርድዎ ዘለዉ ደብዳብ ዝኾነ ይኹን ኣካል ናብ ወንበር ሲሒቡ ዘምጽእ ብምባል በዓል ስልጣናት ኢራን ንደራደር የለናን እናበሉ ዝዛረብዎ ዘረባ ሓሶት እዩ ብዝብል ፕሬዚዳንት ትራምፕ ገሊፆም ኣለዉ ትራምፕ ብምውሳኽ ኢራናውያን ይሕስቡ ኣለዎ ኣብዚ ሕጂ ሰዓት ስምምዕ ንምፍጣር ይምሕፀኑን ኣለዉ ዝበሉ ኮይኖም ኣየኖት ናይ ኢራን በዓል ስልጣናት ምስ ኣሜሪካ ይዝትዩ ከም ዘለዉ ግና ሕጂ እውን ብተመሳሳሊ ብስም ካብ ምጥቃስ ተቆጢቦም ኣለዉ ፕሬዚዳንት ትራምፕ ምስ ኢራን ይደራደሩ ከም ዘለዉ ብተደጋጋሚ ዋላ እኳ ተገለጹ ግን ድማ ጉዳይ ናይቲ ዘተ ብናይ ትራምፕ መደረ ጥራሕ ዝስማዕ ዘሎ ኮይኑ ቀፂሉ ይርከብ ኣሎ ክቡራት ተዓዘብቲ እዚ ኣብ ዝኾነሉ እዋን እቲ ገዚፍ ወተሃደራዊ ፋይናንሳውን ፖለቲካውን ደገፍ ኢራን ከም ዘለዎ ዝፍለጥ ዕጡቕ ሓይሊ የመን ሑቲ ኩናት ኢራን ካብ ዝጅምር ንፈለማ ግዜ ኣብ ልዕሊ እስራኤል መጥቃዕቲ ብምፍጻም እቲ ቅልውላው ካብ ዘለዎ ብግዜን ቦታን
ኣሜሪካን ከይጋፋሕ ክፍራሕ ንዝጸንሐ ኩነታት ኣጋዲድዎ ይርከባሎም ሕቲ ኣብ ጎኒ ኢራን ብምዃን ኣብቲ ኩናት ክጽንበር ናይ ግዜ ሕቶ ጥራሕ ምዃኑ እዩ ከጠንቅቕ ጸኒሑ ተወሳኺ ስጋእ ዝፈጠረ ኩነት ድማ ወሃቢ ቃል ወታደራዊ ክንፊ ሕቲ ያሕያ ሳሪ ትማለ ምሸት ኣብ ቴሌቪዥን ቀሪቡ ብዝሃበ መደረ ተፈጺሙሎም ያሕይ ኣጻብዕትና ኣብ ካታ ቀጥታዊ ወታደራዊ ምትእታው ከም ዘለዋ ነረጋግጽ ብምባል ድማ ዝኾነ ምስተንጸላእቲ ክብል ዝገለጸን ኣሜሪካን ኣንጻር ኢራን ዝግበር ምሕዝነት እቲ ጉጅለ ናብቲ ኩናት ከም ዘእትዎ ገሊጹ እዩ ሎሚ ንግሆ ድማ እቲ ሓይሊ የመን ናብ እስራኤል ሚሳኤላት ከም ዘወንጨፈ ኣፍሊጡሎም ወታደራዊ ሓይሊ እስራኤል ድማ ካብ የመን ዝተተኮሰ ሚሳኤል ከም ዘለለየን ኣብ ደቡባዊት እስራኤል ከተማ ቤርሻባን ከባቢኣን ሰይረን ከም ዝተወልዐን ኣረጋጊጹሎም ኣብ ቴሌግራም ሰራዊት ምክልኻል እስራኤል ካብ የመንና መሬት እስራኤል ገጹ ዝፍኖ ሚሳኤላት ኣለሊሎም ስርዓታት ምክልኻል ኣየር ነቲ ስጋት ንምዕጋት ይንቀሳቐሰሎ ክብል እውን ጽሒፉሎም ድሕሪ 15 ደቂቃ ኣቢሉ ድማ እቲ ሰራዊት ኩነታት ውሕስ ምዃኑን ሰባት ንቡር ስራሕቶም ክገብሩ ከም ዝኽእሉን ይሓቢሩ ወሃቢ ቃል ብኢራን ዝድገፍ ሕቲ የመን ኣብ ኢራን መጥቃዕታት እንተቐጺሉ ኣብ ማእኸላይ ምብራቕ ናብ ኩናት ከኣቱ ምዃኑ ድሕሪ ምግላጽ እዩ ነዚ ፈኒ ዘሎም ነዚ መጥቃዕቲ ፈኒዎ ዘሎም ወሃቢ ቃል ዕጡቕ ሓይልታት የመን ወታደራዊ ሓይሊ የመን ሕቲ ያሕያ ሳሪ መግለጺኡ ዝኾነት ካልእ ሃገር ምስ ኣሜሪካን እስራኤልን ኣንጻር ኢራን ተተጸንቢራ በኣሜሪካን እስራኤልን ቀይሕ ባሕሪ ኣንጻር እስላማዊ ሪፐብሊክ ኢራን ተጻባ ስርሒታት ንምፍጻም ክጥቀማሉን ተጀሚረን ኣንጻር ኢራን ዝግበር ተጻብኦ እንተዓሪጉን ኣብቲ ኩናት ንምጽንባር ኣጻብዕትና ኣብ ቃታየን ዘለዋ ክብል ያጠንቂቑ እቲ መግለጺ ጸላእቲ ዝኾነ ኣሜሪካን እስራኤልን ኣብ ልዕሊ እስላማዊ ሪፐብሊክ ኢራን ፊልስጤምን ቃዛን ኢራቅን ሊባኖስን ዝካየድ ዘሎ ቀጻሊ ወራር ግብረ መልሲ ዝህብ ምዃኑን ይገልጽ ሕጂ ምትእትታው ሕቲ ኣብ ሓውሲ ደሴት ዓረብ ሓድሽ ግንባር ክህሉ ተኽእሎታት ምስፋሕ ናይቲ ኩናት ክፈጥር ከም ዝኽእል ብምግላጽ ብዙሓት ስግኣቶም እዮም እናገለጹ ዝርከቡ እቲ ኣዝዩ ዘተሓሳስብ ድማ ኣብ ቀይሕ ባሕሪ ንዝርከባ መራኽቢ መጥቃዕቲ ዘስዕብ ስግኣት ክኸውን ስለ ዝኽእል እዩ እዚ ድማ ሓይልታት ሕቲ ድሕሪ መጥቃዕቲ 7 ጥቅምቲ ምስ ፊልስጤምን ሓይልታት ሓማስን ዘለዎም ሕብረት ንምርግጋጽ ደገፎም ንምርኣይ ዝገብርዎ ስርሒታት ምዃኑ ተገሊጹ ዘሎ ካብ ሕዳር 2023 ጀሚሩ ንኣስታት 70 ንግዳውያን መራኽብ ብሚሳኤላትን ድሮናትን ንእሽተይ ጀላቡን ተጠቒሞም መጥቃዕቲ ብምክያድ 4 መራኽባት ሒሎም 5 መርከብ ሒዞም ብውሕዱ 7 ኣባላት መራኽብ ድማ ቀቲሎም እዮም እዞም ብኢራን ከም ዝድገፉ ዝነገረሎም ዕጡቃት ኣካል ናይቲ ኣንጻር እስራኤል ዝካየድ ኪዳን ተቃውሞ ብምዃን ምስቶም ኣብ ጋዛ ዝንቀሳቐሱ ሓማስን ኣብ ሊባኖስ ዝርከቡ ሒዝቦላህን ኮይኖም ቃልሶም የካይዱ እዚ ጉጅለ ምስ እስራኤል ርክብ ኣለወን ኢሉ ዝኣመነለን መራኽብ ድማ ከም ዘጥቅዒ ዝፍለጥ ኣብ 2025 ዶናልድ ትራምፕ ነዞም መጥቃዕትታት ንምክልኻል ምስ ዓባይ ብሪጣንያ ብምትሕብባር ደብዳብ ኣካይዱ ምንባሩ እውን ይዝከር እዩ እቲ ንሰሙና ዝቐጸለ ተልእኾ ሓያለ ዕላማታት ውቂዑ ንሓያለ ላዕለዎት ሰበስልጣን ሕቲ ድማ ቀቲሉን እዩ እንተኾነ ኣብ መወዳእታ ብዘተ ተኹስ ደው ምባል ከም ዝተዛዘመ ይፍለጥ ባርከስ ክቡራት ተዓዘብቲ ኩናት ማእኸላይ ምብራቕ ተጋዲዱ ኣብ ዝቐጸለሉ እዋን ሓድሽ ሓበሬታታት ምስ ዝወፁ ተኸታቲለ ዘቕርበልኩም ክኸውን እዩ ሰላም